ክትሳተፍ ብምምፃእካ ክዕድመካ ይፈቱ። ካብቲ ናይ ብቐዳማይ ጀሚርናዮ ዝነበርና ብዛዕባ እዚ ናይ ፋሉል ዝበሃል ዝነበረ ምንቅስቃስ ብዛዕባኡ ዝያዳ እንተትሕብረና፣ ከመይ ነይሩ እቲ ኩነታት፣ ከመይ ይግመት ነይሩ፣ ከመይ ነይሩ ናትካ ከዓ ናትካ ፐርሰናል ተመክሮ ከዓ ኣብኡ ዝረኸብካዮ ንስኻ ዘጋጠመካ። ኦኬ፣ የቐንየለይ ኣሕመድ ኸይር። ካልኣይ ግዜ ንራኸብ ኣለና ማለት እዩ። ተስፋ ገብር እታ ዝፈልጣ ሂበ እቲ ሰማዓይ እውን ክዓግብ ትፅቢት ኣለኒ ማለት እዩ። ናይ ፋሉል ይኹን ዝኾነ ታሪኻዊ ተርእዮታት ኣብ ዝሓለፈ እዋን ክንዛረብ ከለና ቀሊል ኣይኮነን። እቲ ንዕዘቦ ሲ በብኩርናዕና ኮይንና ኢና ንዕዘቦ። ምስ ድሌትና፣ ምስ ሓሳባትና፣ ምስ ዘለና ዕላማ፣ ምስ ዘለና ርኣያ ኣብቲ ውድብ ኣተሓሒዝና ስለ ንሪኦ ክፈላለዩ ይኽእል እዩ እቲ ትዕዝብትታትና። ስለዚ ኣነ ናተይ እየ ክህብ ማለት እዩ። እቲ ናይ ፋሉል ከምቲ ኢብራሂም መሓመድ ዓሊ ፅቡቅ ገይሩ ኣቕሪብዎ ኣሎ ማለት እዩ። እቲ ሓደሽቲ እንከለና እዩ በዝን በዝን እዚ ሃዋህው እዚ ክፍጠር ዝተዓዘብና ማለት እዩ። እቲ ሓደ ኦልሬዲ ቅድሚ ገለ እዋን ናይ ውግእ ድሕድ ደው ናይ ምባል ምንቅስቃሳት ዝነበረ ቅድሚ ደው ምባሉ ማለት እዩ። እቲ ናህሩ ገና ኣይተወደአን ነይሩ ማለት እዩ። እቲ ናህሩ እውን የርእየካ ኣብ ውሽጢ ጀብሃ እውን ገለ ፍልልያት ፈጢሩ ከም ዝነበረ እውን ትዕዘብ ማለት እዩ። ንኣብነት ክንወርድ ከለና ሓደሽቲ ኮይና ኣብ መንሱራ ሓደ ካብኦም ካብዞም እንታይ ሽሙ ዝብሉ ዝተቃለሱ ማለት እዩ ክሕብረና እንከሎ፣ ኣነሲ እንኳዕ መጻእኩም ንስኻትኩም፣ ኣብዚ ዳርጋ ንበይና ተጨዊና ዓይነት፣ ከምዚ ዓረብኛ ጥራሕ እቲ ቋንቋ ክስታይ ዘይብልና፣ ሕጂ ንስኻትኩም ምጻእኩም ፖዘቲቭ ዓይነት ኮይኑስ ግን ገለ ምልክታት ዝህበካ ዓይነት ታሽሙ ነይርዎ እዩ ማለት እዩ። ምስ ወረድና ድማ ምስ ጀመረ እዚ ሕምሽሻት እዚ ዕላላት ምስ ጀመረ፣ መዓስ ግዜ እዩ ዝጀማመረሉ ዝነበረ? 75 እዚ ቀቅድሚ ካልኣይ ሃገራዊ ጉባኤ እቲ ቀንዲ እንታይ ሽሙ ዝጀመረ ማለት እዩ። ሕጂ እቲ ክስታይ ይገርመካ እዩ፣ እንታይ እዋኑ ሰብ ኣትዩስ ነቲ ውድብ ፈሊጡስ ኣብ ምንቃፍ ኣትዩን ገለመለን ከማን እንታይ ሽሙ ይብለካ፣ ኣንለስ ገለ ኮንታክት ተዘየለካ ማለት እዩ። ዝሕብረካ ዘረዳእካ ገለ ክህሉ ኣለዎ ኣብቲ እዋን እቲ ማለት እዩ። ስለዚ ከምኡ ነይሩ ክኸውን ኣለዎ። ጀሚሩ ማለት እዩ እቲ ምንቅስቃሳት። ቅድም ብቀዳማይ ቁሩብ ጥቕስ ጥቕስ ኣቢለልካ ነይረ ናይ ገለገለ ክትዓት ዝፈጠረ እቲ ሃዋህው እቲ ዳርጋ ንሱ ሃዋህው እዩ ማለት እዩ። ሕጂ እቲ ምስ መፀ እቲ ሓድሽ መብዛሕትኡ ከማና ዝኣመሰለ ክመፅእ እንከሎ ትፅቢታት ኣለዎ። ከምቲ ኢብራሂም ዝጠቐሶ ብመፅሓፍቲ ኣንቢብካ ብዛዕባ ሰውራ ናይ ቬትናም ዶ ናይ ገለመለ እቲ ዝረአየካ ስእሊ እቲ ሒዝካዮ ትመፅእ፣ ድምፂ ቁሩብ ዶ መልዓልካዮ እንድሕር ካብ ዝረአ? I don't know፣ እስከ ቀረብ ኣበለኒ እምበር ድምፅስ ስታይ ኣላ ላዕልያ ዘላ። ኦኬ፣ ፅቡቅ፣ ኦኬ። ኦኬ፣ ናይ ብቀዳማይ ፅቡቅ ነይሩ መስለኒ እቲ እወ፣ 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 ከምኡ እንድሕር ኣሎ ፅቡቅ። ኦኬ፣ ኦኬ። ስለዚ እቲ መንፈስቲ ይጅምር። ሕጂ ምስኡ እንታይ ይመፅእ? እቲ ናይ ካልኣይ ሃገራዊ ጉባኤ ክካየድ ስለ ዝኾነ ናይ ውድድር እንታይ ሽሙ ኣሎ ማለት እዩ። ንሕሩይ ዝድግፍ፣ ንሕሩይ ዝፀልእ፣ ንዓብደላ ዝድግፍ፣ ንዓብደላ ዝፀልእ ክህሉ ይኽእል። ቀንዲ ግን ኣብቲ ወዲ ከበሳ ኢኻ ትሪኦ እቲ መብዛሕትኡ እቲ ምንቅስቃሳት ማለት እዩ። ተወዳደርቲ ኣለዉ ማለት እዩ፣ ንካልኣይ ጉባኤ ክኣትዉ ማለት እዩ። ሕጂ እቲ ክስታይ ኦልሬዲ ይዝርጋሕ ኣሎ ማለት እዩ። ካልኣይ ሃገራዊ ጉባኤ ሰብ ምስ ከደ ኣብኡ እንታይ ዝብል ኢብራሂም፣ ሰለስተ ሊስታታት ነይረን ይብለካ ማለት እዩ። ሰለስተ ናይ ሰለስተ ጉጅለታት ሊስታ ነይሩ ኣብቲ ጉባኤ ይብል ማለት እዩ። እዚ ንሓደ ሓድሽ ከማን ሓደ ኮንፊውዚንግ ክስታይ እዩ ዝኸውን ማለት እዩ። ትሪኦ እዩ ማለት እዩ። ጉባኤ ተገይሩ ውፅኢቱ ድማ ናይ ሕሩይ ዘይምምፃእ ኣብ መሪሕነት መፂኡ ማለት እዩ። ሕጂ እዚ ይትኩስ ማለት እዩ። ይትኩሶ ካብ ምስ ተመልሰ ዳርጋ ኣንፃር ጉባኤ፣ ውሳኔታት ጉባኤ ወይ ድማ እዚ ጉባኤ እዚ ዝብል መንፈስ እዩ ወይ ድማ ኣበሃህላ እዩ ማዕቢሉ። ውሽጢ ውሽጢ ውድዳብ መፂኡ ማለት እዩ። ኣንቢብካ ሕልፍ ዝብል ዝተፈላለየ ወረቃቅቲ ክመፅእ ይጅምር። ሓንቲ ማሕበር እውን ቆይማ መስለኒ፣ ማማጉ ድያ ገለ ትብል፣ ማርክሳዊ ማሕበር ገለ ትብል ጉጅለ ትብል ማለት እዩ። እዚ ምንቅስቃስ እዚ ከይዱ ማለት እዩ። ሕጂ ኣውት ኦፍ ኮንትሮል እዩ ኮይኑ እቲ ማለት እዩ። ኣብ ክንዲ ናይ ውድብካን ናይ ክሳይካን ትሓስብ ማለት እዩ። ካብ ጉባኤ ምስ ተመልሰ ሰብ፣ ይዝከር ኣነ ኣብ ቤት ትምህርቲ ካድራት ኣኪቦምና፣ ዓብደላ ተዛሪቡ፣ ተስፋማርያም ተዛሪቡ ማለት እዩ። ምስናና ዝተተሓሓዘ ተስፋማርያም ካድር ስኩል ከነቕውም ከም ምዃንና ቀዋሚ ዝኾነ እዚታት ይሕብረና ማለት እዩ። ክትሪኦ ከለኻ ፅቡቕ ኣላያንስ ዘሎ ከማን እዩ ዝመስለካ ሽዑ ማለት እዩ። እቶም ንሕሩይ ኣልጊሶም ዝመፁ ኣትሊስት ማለት እዩ። ሕጂ እቲ ዝበሃል ዝነበረ ሽዑ ብሓደ ሸነኽ ናይ ዓብደላን ኣርካን እዚታት ዝኣመሰለ ሞስት ፕሮባብሊ ብገዳይም ዝምልከት ክኸውን ይኽእል እዩ፣ ምስ ገለ ሰዓብቶም። ብካልኣይ ሸነኽ መብዛሕትኦም ካብ ኣስመራ ዝመፁ ተስፋማርያም እቲ ዝለዓለ ክስታዮም ማለት እዩ። ኣብ ትሕቲኡ ዝነበሩ እውን ኣብ መብዛሕትኦም ሳንታ ፋሚልያ ዝነበሩ ገለ እዮም ነይሮም ምሳና ማለት እዩ። ብሓደ ሸነኽ ድማ መልኣከ ኣሎ። ሕጂ እቲ ዝሰማዕናዮ ሽዑ እንታይ እዩ እቲ ዝተዓዘብናዮ እቲ ናይ ዓብደላ ሸነኽን ናይ መልኣከን ተስፋማርያምን ሸነኻትን ከም ምዃኑ እዚኦም ሓደ ጉጅለ እዮም። እቲ ሓደ ጉጅለ እዩ ማለት እዩ። ሳልሳይ ኒውትራል ስርሑ ጥራሕ ዝሰርሕ ናይ እብራሂም፣ እብራሂም ንበይኑ ኣይንቀሳቐስን እዩ፣ ስታይ ኣይብልን እዩ፣ ግን ኣብ ከባቢኡ መሓመድ ዓሊ እዩ። ግን ሰብ ኣብ ከባቢኡ ድማ ሳይ ይብል እዩ። እንድዒ ከም ቅኑዕ መስመር ዝሓዘ ዓይነት ከምኡ ይስማዓና ነይሩ እዩ ከማን ሰብኣይ ማለት እዩ። ወላ ኣይንቀሳቐስ እምበር ኣብ ከባቢኡ ኣለዎ ማለት እዩ። ሕጂ ገለገለ ሰባት ክንጠቅስ እንተኮይና ኣለና ምስኡ ነት ዘተሓሕዞም ዝነበርኩ ማለት እዩ። ከም በዓል ከሊፋ ዑስማን ክኸውን ይኽእል፣ ዓብደላ ናስር፣ ሃይለኣብ ዓንዱ ይኹን ዝኣመሰሉ ሕጂ ምስ ከምኡ ነተሓሕዞም ነርና ማለት እዩ። ምስ በዓል ኢብራሂም እዚኦም ናብቲ የለውን ኣብቲ ክልተ ሸነኻት ዝብል ክሳይ ነይሩና ማለት እዩ። ሕጂ እዚ ናይ ፋሉል ክሳይ በርቲዑ በርቲዑ ጥራሕ ዘይኮነ ካብ ስነ ስርዓት ወፃኢ ክኸውን ጀሚሩ ማለት እዩ። ባዕሉ እቲ ምንቅስቃስ ሓደ ውድብ ዘይሕጋዊ እኳ እንተኾነ ኣብ መወዳእታ ክሳብ ተፈልዩ ናቱ ጉጅለታት ሒዙ ኣብ ኤርትራ ብገዛእ ወነኑ ገዛእ ኢዱ ኮለል ክብል ጀሚሩ ማለት እዩ። ካብ ህዝቢ ከም ቀደሙ ከም ህዝቢ እናበልዐ ንሳይ እናበለን ማለት እዩ። ክሳብ ኣብ ውግኣት ከማን ዝኣተወሉ ኣሎ። ኣብዚ ከባቢ ከረን ሻዕብያ ዘካይድዎ ውግእ ነይሩ። እንታይ ትበሃል እንደ ኣይዝክራን። ነፋሪት ዝወደቀትላ ነይራ። ንሳቶም ንሕና ኢና ኣውዲቕናያ እዮም ዝብሉ እቶም ፋሉል ሽዑ ንኣብነት ተሳቲፎም ማለት እዩ። ብገዛእ ወነኖም ማለት እዩ። ሕጂ ነዚ ንምምላስ ተፃዒሩ እዩ። ብዙሕ ፃዕርታት ተገይሩ፣ ብዙሕ ርክባት ገለ ክግበር ተፈቲኑ ማለት እዩ። ኣይተዓወተን። ከም ዝበሃል ብህይወቱ ዶ ኣሎ እምበር ሕሩይ ከማን ነዚ ምንቅስቃስ ነዚ ፋሉላዊ ዝኾነ እንታይ ሽሙ ገዛእ ኢድካ ምግባር ተቃዊሞ ግደፉ ኢልዎም ኣይተቐበልዎን። ካብኡ ወፃኢ ነይሩ ማለት እዩ። ብሓፂሩ እቲ ምንቅስቃስ ከማን ካልእ ነይርዎ ማለት እዩ። ከስማዓካ ይኽእል ሓቂ እንተኮይኑ እዚ ማለት እዩ። ኣይተማእዘዝዎን። ወላ ክመልሶም ምስ ፈተነ ማለት እዩ። ሕጂ እቲ ገሊኡ ብሕሩይ ኣምሲሉ፣ ገሊኡ ድማ ጀብሃ ንምጥቃዕ ብዝተፈላለየ ሸነኻት ዝተላእከ እውን ነይርዎ ክኸውን ይኽእል እዩ ማለት እዩ። ኣብ ሓደ ውድብ ከምዚ ዝኣመሰለ ምንቅስቃስ ኣብ ሰውራዊ ውድብ ናይ ናጽነት ምንቅስቃስ እዩ። ኣይተኻእለን። ኣብ መወዳእታ ኣብ ውግእ ተኣትዩ ማለት እዩ። ኣብ ውግእ ቅድሚ ምእታዉ ግን እቲ ዘባልሖ ሓደ ከምቲ ሕጂ እውን ንዘኻኽር ናይ ብርሃን መጽሓፍ ጽቡቕ እያ ተዘኻኽረኒ ማለት እዩ። እቲ ናይ ሓድነት ኣኼባ ኣብ ካርቱም ዝተገብረ ኣብ መንጎ PLFን ELFን ማለት ሻዕብያ ቅድሚ 2 ኦክቶበር 77። እወ፣ ንሳ ድማ ንሳቶም ኣብ ክልተ ተመቒሎም፣ ናይ ወፃእን ናይ ውሽጥን ኮይኖም ተመቒሎም ማለት እዩ። ሕጂ እቲ ሪዝነብል ዝኾነ እዚ ናቶም ጉዳይ እዩ። ንሕና ክልቲኦም ክሳብ እንታይ ይበሃል ነይሩ፣ ክልቲኣቶም ናይ ሓንቲ ቅርሺ ክልተ ገጽ እዮም ዝበሃል ኣዘራርባ ነይሩ ኣብቲ ሜዳ ሽዑ፣ ሰራዊት ማለት እዩ። ስለዚ ሓደን ሓደን ንመርፀሉ ምክንያት የለን ክበሃል ከሎ እቶም ፋሉል ነቲ ናይ ኢሳያስ ሸነኽ ኣብ ምምራፅ ስታይ ዝበሉ ነይሮም ማለት እዩ። እዚታት ክትዕ መሊሱ ኣባሊሕዎን፣ ድሕሪኡ ምእላዩ ኣይተኸኣለን። መወዳእታ ኣብ ውግእ ተኣትዩ ማለት እዩ። ኣነ እቲ ውግእ ክልዓል ከሎ ኣብ ዒላ በርዕድ ነይረ ማለት እዩ። ኣየናይ ዓመተ ምህረት እዩ ማለት እቲ ውግእ ተልዓለሉ? 77፣ 2 ዓመት እዩ ከይዱ ማለት እዩ። እቲ 77 ወርሒ 7 ተኻይ ጀሚሩ ማለት እዩ። እንታይ ኣነ 77 ጁላይ 24 ምስ ሓሊብ ሰተ ተስፋይ ተኽለዝጊ ካብ ባርካ መፂኡ ፀዊዕና፣ ቁፅሪ 4 ፀዊዕና ማለት እዩ። ኣብኡ ከድና ሓበሬታ ሂቡና ናይቲ ውግእ ከመይ ተጀሚሩ። ኬድካ ንወልደኣብ ሓብሮ እሞ ነቲ ሰራዊትን ነቲ ካድርን ክገልፀሉ ኢሉኒ ማለት እዩ። ተስፋይ ተኽለዝጊ ማለት እዩ፣ ብህይወት ኣሎ። ኣይህብን እየ ኢለ ከምዚኣ ገይረ ማለት እዩ። ኣይገልፀሉን ሓሪቐ ከማን ማለት እዩ። ስለምንታይ ኢሉኒ? ንርእሱ ፋሉል እናርኢኹ ፋሉል ከሎስ ንዕኡ ግለፀለይ ኢለ ኣይህበን ኢለ። ስለምንታይ? ዓብደልቃድር ረመዳን ኣብኡ ከለና ተሰዊኡ። ኣኼባ ገይሩ ነይሩ እዚ ወልደኣብ ማለት እዩ። ሕጂ እቲ ናይ ፋሉል ሃዋሁ ስለ ዝነበረ ዓብደልቃድር ረመዳን ከምዚ ኢሉ ተቐቲሉ ገለ ምስ ተባህለ ምሽካዕላል ጀሚሩ። ገለ ገለ ገይሩ ኸውን ገለ ከምዚ ጀሚሮም ኖ። ሕጂ ፀዊዐ ደገ ውፅኤ ንወልደኣብ፣ ስዉእ ወልደኣብ፣ ሶሪ፣ ተሰዊኡ እዩ ከም ዝሰማዕኩ። ፀዊዐ እንታይ ትገብር ዘለኻ? ከምዚ እናበሉ እናተዛረቡ ስቕ ኢልካ ትሓልፎ? ናብኡ ገለ እንታይ ትዛረብ እየ ናይ ድሕሪኡ ከም ዝርኤኽዎ ድማ ንሱ ይኹን ካልኦቶም ናይ ፀጥትኦም ናይ ገሊኦም ገሊኦም ዝነበሩ ኩሎም ዳይሬክት ርክብ ምስ ሻዕብያ ነይሮም ኣብኡ ማለት እዩ። እዚ ቅድሚ ምህራሞም ጀሚሩ ማለት እዩ። ሕጂ እሞ ብሓንሳብ ግበርዎ እዩ ነቲ ኣኼባ ኢሉና። መጀመርያ ሓብሮ እሞ ብሓንሳብ ግበርዎ ኢሉና። ኦኬ ደሓን ኢለ ሓቢረዮ፣ ግን እቲ ኣኼባ ከይግብር ዝኽእል ምኽንያታት ኣይሓበርክዎን ማለት እዩ። ስለዚ ፈቒዱለይ ምስ ኮፍ ኢለ ምስታ ሓይሊ 71 እያ ነይራ፣ ገሊፀላ፣ ህይወቶም ክህልው ይኽእሉ ገሊኣቶም ተስፋ ገብር፣ ገሊፀላ፣ ዝግ ኢላ ሰሚዓትኒ፣ ተመሲጣ ሰሚዓትኒ ማለት እዩ። ሕጂ ነዚ ክፀሮ ኣይከኣለን። ድሕሪኡ ይመፅእ እዚ ዓንጃል መልኣከ ኢሉ ጀሚሩ ዘረብኡ ማለት እዩ። ፀርፍን ፀርፍን ስታይ ኮይኑ ከምዚ ኢሉ ፅሒፉ፣ ከምዚ ኢሉ እንታይ ሽሙ ሰዲዱ ገለ ኢሉ እንታይ ይብል ፋሕ ትብል። ሕጂ ንፅብሒቱ ካድራት ክእክብ እየ። ካድራት ድማ ብባህርያቶም ኣብ ክልተ ናይ ምምቃል ክሳይ ኣለዎም። ፍርቅስ ሕዚ ኸውን እየ ኢለ ሓሲበ ማለት እዩ። እዚ ሰራዊት ደሓን ሰሚዑኒ ኣሎ። ስለዚ ኢለ ከይደ ምስ ደቀስኩ ለይቲ መፂኦም ኳሕኳሕ ኣቢሎም እግረይ ወሲዶም ኣሲሮምኒ ማለት እዩ። ተኣሲረ ማለት እዩ። ሕጂ ምስ ተኣሰርኩ እታ ክመፅኣ ዝደሊ ወሲዶምና ጀብሃ ዒላ በርዒድ ኣትያ ተባሂላ ንዋራ በፂሕና። ኣብ ዋራ እቲ ዝሕልወና ዝነበረ ኣበይ ንምምፃእ እዩ፣ ከመይ ይእከቡ ከም ዝነበሩ፣ ከመይ ይሕዙ ከም ዝነበሩ ሰባት እንታይ ንምባል እዩ፣ ነቶም መሳኪን ማለት እዩ። እቶም ዕላማ ዘለዎም ዕላማ ኣለዎም። ሕጂ እዚ ሰብ እዚ ብህይወቱ ክህሉ ተስፋ ገብር። ዝሕብረና ኣብ ከበሳ ከምዚ ኮይኑ ዘይእመን ነገራት ኣብ ጀብሃ ክትሪኦ ዘይትኽእል ይሕብረና። ግን እታ ትዝከረኒ ሓደ ፈፃሚ ሽማግለ ነንሕድሕዶም ተቓቲሎም ዝብል ሓበሬታ መፂዎም ማለት እዩ። ሓደ ካልኣይ ስዉእ መልኣከ ተኽለ ቴሌግራም ሰዲዱ ይብል። እቲ ቴሌግራም ዝኾነ መራሕ ጉጅለ፣ መራሕ ጋንታ ወይ መራሕ ሓይሊ ሓደ ኣባል ፋሉል ምዃኑ እንተ ደኣ ጠርጢርዎ ክቐትሎ ይኽእል እዩ ዝብል ቴሌግራም ስዉእ መልኣከ ከም ዝለኣኸ ገይሩ ይሕብረኒ ማለት እዩ። እሞ ንስኻ ሜትካ ይብሎ ከምዚኣ ገይሩ። ምሳይ መራሕ ሓይሊ ኣሎ፣ ተኣሲሩ ኣሎ። እሞ ንስኻ ሜትካ ማለት እዩ ኢለ። ከመይ ይብልኒ? ዝፀላእካ ሰብ ይቐትለካ፣ ፋሉል ነይሩ ይብለካ ማለት እኮ። ከምዚ ዓይነት ካብ ሕጊ ዝወፀ መትሓዚ ዘይብሉ ክስታይ ከመይ ገይሩ ይልእኽ ኢልካ ትሓስብ ኢለ። ክኸውን ዘይክእል እዩ። ኣነ እዚኣ ሲ ክኣምና ኣይክእልን እየ። ፅሒፍዋ እንተዝኸውን ከማን ኣይምኣምን። ንስኻ ሜትካ ማለት እዩ ኢለ መጀመርያ። ካልኣይ ኢለ ፈፃሚት ሽማግለን ገለ እንታይ ኮይኖም እዮም ክስታይ ነንሕድሕዶም ዝቃተሉ? ሓደ መርገፅ ኣለዎም፣ ሓደ ክስታይ ኣለዎም ብዛዕባ እዚ ናይ ምንቅስቃስ ዝምልከት። ከምታት ክንብል ፀኒሕና፣ ምናልባት ህይወትና ኣድሒናትና ትኸውን እዚኣ። ድሕሪ ቁሩብ ግዜ ተኹሲ ምስ ተጀመረ ጥይት ኣብ ክልቴና ከምዚ ገይሩ ጠበንጅኡ ሒዙ ገለ 2 3 ሰከንድ ይኸውን ከምዚኣ ገይሩ ገዲፍና ከይዱ ማለት እዩ። ስለዚ እንታይ ንምባል እቲ ጎስጓስ ዝነበረ ከማን ኣብ ሓሶት ዝተመርኮሰ ከም ዝነበረ ኢኻ ትሪኦ ማለት እዩ። ከምዚ ዓይነት ዓይኒ ዘንቆረ ክስታያት እውን ነይርዎ እዩ ማለት እዩ። እቲ ብዝሒ እብራሂም ገለ 1000 ኮኑ ኢልዎ ሓቁ ተር ኢሎም ኣትዮም ኣብ ዋራ ይሪኦም ነይረ። ገሊኦም ካድራት ባዕለይ ዝመሃርክዎም ናባይ ገፆም ክመፁ ክብሉ ከለዉ ጠጠው ኣቢሎሞም ሕለፉ ኢሎም ወሲዶሞም ማለት እዩ። ድሕሪኡ እቲ ውግእ ድማ ንሻዕብያ ከይዶም ማለት እዩ። እዚ እዩ እቲ ናቶም ኣነ ዝዝክሮ ማለት እዩ። ሕጂ ድሕሪኦም ንሳቶም ምስ ከዱ ብሓደ ሸነኽ ሃዲኡ እዩ እቲ ውድብ። እንታይ እቲ ውድብ ብጣዕሚ ተናዊፁ እዩ ነይሩ። እቲ ማጆሪቲ ሰጥ ኢሉ ውድቡ ክስታይ ክገብር ዝደሊ እዩ ነይሩ። ግን እንታይ ተፈጢሩ ሽዑ? ቁሩብ ዲሞክራሲያዊ መሰላት ናይ ወዲ ሰብ ክትንከፍ ተጀሚራ ነይራ ንሓፂር ግዜ። ዝኾነ ኦነስትሊ ነቐፌታ ዘቕርብ ሰብ፣ ንምንታይ ቅድም ነቐፌታ ካብ ልክዕ ንላዕሊ እዩ ነይሩ። ዝኾነ ነቐፌታ እናበልካ ስታይ ነይሩ። ሕጂ ግን ዝኾነ ወላ ቅኑዕ መንፈስ ዝነቅፍ ወይ ከምዚ ዝብል እዚ ናይ ፋሉል ኣተሓሳስባ እናበልካ ቁሩብ ምድሃል እውን ተጀሚራ ነይራ ንሓፂር ግዜ ማለት እዩ። ድሕሪኡ ግን ደሓን ኮይኑ ማለት እዩ። ድሕሪኡ ኩሉ እዚ ፋሉል ምስ ከደ እቲ ኣሰራት ነይሩ እዩ። ክሳብ መወዳእታ ብኢዲኤም ዝበሃል ኣባላት ነይሮም እዮም። ግን ምስቲ ውድብ ዕላማ ናይቲ ውድብ ሒዞም ዝኸዱ ናይ ኣረኣእያ ፍልልይ ዝነበሮም ክኾኑ ይኽእሉ እዮም። ኣነ ርእሰይ ዳርጋ ዓይነይ ፀቒጠ ኣብ ሓንቲ ዓይነት ከይደ ይሓልፍ ነይረ ማለት ንከምዚታት ማለት ገሊኦም እዚ ከምዚ እዩ እዚ ከምዚ እናበሉ ክሳይ ዝገብሩ ነይሮም። ኣነ ኣብ ከምኡታት ኣይነበርኩን ማለት እዩ። እንታይ ሲ እቲ ገለስ ናቱ ናይ መፃኢ ዕላማ ብዝምልከት ክትኣሳሰርን ክሳይ ክብል ክትርእስ ክትኽእል ኢኻ። ብዕርክነት ድዩ ክሳያት ድዩ ብገለ። ስለዚ ወይ ናይ ፋሉል ኣነ ካብዚኣ ንላዕሊ ሲ ብዙሕ ክብለካ ዝኽእል ዘሎ ኣይመስለንን። ሕማቕ ግዜ ኣሕሊፍና ኣብታ እዋን እቲኣ ሙሉእ ውድብ ተናዊፁ እዩ። እቲ ሕማቕ ድማ እቲ ፋሉል ዝኾነ ወዲ ከበሳ ምንባሩ እዩ ማለት እዩ። መብዛሕትኡ ክርስትያን ወዲ ከበሳ ምንባሩ እዚ ሕማቕ እንታይ ይስማዓካ ማለት እዩ። እቲ ውድብ ብሓፈሻ ኣዳኺምዎ ማለት እዩ። እቲ ምንቅስቃስ ብጣዕሚ ኣዳኺምዎ ማለት እዩ። እናቐኒዕዎ እዩ ናይ ብሓቂ። ግን ኣነ ከም ዝብሎ ካብ ውሽጢ ከምቲ ከምዚ ከማና ክቃለስ ኢሉ ዕላምኡ ፈሊጡ እንታይ ሽሙ መን እያ ጀብሃ ተረዲኡ ገለ ዝመፀ ዘይኮነሲ ገለ ዘናውፆ ነይሩ ማለት እዩ። ውሽጢ ኢድ ናይ ካልእ ነይርዎ ክትብል ቀሊል እዩ። ድሓር እቲ ርክባት ክትርኢ ከለካ ከምዚ ባዕለይ ዝተዓዘብኩ ቁፅሪ 5 ዳይሬክት ርክብ ምስቲ ካልእ ውድብ እናገበሩ ይኸዱ ነይሮም ማለት እዩ። እዚ እዩ። እቲ ቅድም ቁሩብ ትንክፍ ኣቢልካ ነርካ ቅድሚ ምቕዳሕና፣ መብዛሕትኡ ኣብዚ ኣባል ዝነበረ ምሁር ዩኒቨርሲቲ ገለ ዝነበረ መብዛሕትኡ ኣብ ሻዕብያ ከይዱ። ኣብ ሻዕብያ ከይዱ። ኣብ ጀብሃ ዝመፃና ክንድቲ ኣይኮናን ብዙሕና ማለት እዩ። መብዛሕትኡ ከይዱ። ሕራይ መብዛሕትኡ ካብ ናይ ዩኒቨርሲቲ ኣስመራ ገለ ዝነበረ ኣብ ተጋድሎ ሓርነት ኤርትራ ከይድ ነይሩ። እቲ ካብ ኣዲስ ኣበባ መብዛሕትኡ ኣብ ህዝባዊ ግንባር ከይድ ነይሩ። እዚስ ከመይ እንታይ ሪፍሌክሽንስ ኣለካ ብዛዕባ እዚ? እወ ሓቂ እዩ። ሓቂ ዋላ ኣብቲ ኣዲስ ኣበባ ከለካ እውን ተስተብህለሉ ኢኻ እንዲኻ። ሕጂ ገለ ገለ ንፈልጡ ዝነበርና ኩሎም ንሻዕብያ ከይዶም ውሑዳት እዮም። ሬላቲቭሊ ብጣዕሚ ውሑዳት ኢና እቶም ኣብ ጀብሃ ዝኣተውና ክበሃል ይከኣል እዩ ማለት እዩ። ኣብቲ ግዜ ቅድሚ ግዜ ፋሉል ኣቢሉ ይኹን ምስ ፋሉል ዝተተሓሓዘ ከማን ገለ ተንፊሱ ማለት እዩ። ከምዚ ናይ ኣዲስ ኣበባን ናይ ሳንታ ፋሚልያን ኣዲስ ኣበባ ዩኒቨርሲቲን ዝብል ገለ ተላዒሉ ንዓይ ትርጉም ዘይህበኒ እዩ ማለት እዩ። መጀመርያ ምስ ኩሎም ብሓንሳብ ተሓዋዊስና መን ካብ መን መፂኡ ከማን ኣይፈልጥን ነይረ መጀመርያ። እቶም ምሳና ዝነበሩ ካብ ኣዲስ ኣበባ ከማን ውሑዳት እዮም። ግን ገለ ገለ ሰባት ምናልባት እቲ ምስቲ ውድድር ናይ ስልጣን ዝተተሓሓዘ ከይከውን ገለ ገለ ሰባት ሕሩይ ዘቕረቦም ነይሮም፣ ዝራኸቦም ከምዚ ነይሮም ማለት እዩ። ንዕኦም ማለቶም ክኸውን ይኽእል እዩ። ስለምንታይ ልክዕ ድሕሪ ጉባኤ እዞም ከምዚ ዝነበሮም ምስ ሕሩይ ዝነበሩ በዓል ስዉእ እዮብ ብስራት ከምዚ ዝኣመሰሉ ማለት እዩ። ንወፃኢ ተመዲቦም እዚኣቶም ሕጂ ካብቲ ሜዳ ዳርጋ ወፃኢ በዓል ይስሓቅ ዓብደቦ በዓል ከምዚቶም ቀረባ ክስታይ ዝነበሮም ማለት እዩ። ስለዚ ንወፃኢ ከይዶም ንሳቶም እውን ከምኡ ዝበሃል ኣይነበረን። ግን እቲ ናይ ካድራት ናይ ካድር ስኩል ናይ መማህራን ይኹን ናይ መሪሕነቱ ሓይሊ ክትሪኦ ከለካ ኣብቲ ናይ ኣስመራ ዝተመርኮሰ እዩ ክትብል ትኽእል ማለት እዩ። ንሱ እዩ። ኦኬ፣ ኣብዚ ኣብቲ ናይ ካልኣይ ሃገራዊ ጉባኤ ሰለስተ ሊስታ ነይረን ኢልካ። እታ ሓንቲ ሰለስቲአን ክትጠቕሰን ዶ ትኽእል? ኣይፈልጥን ሓቂ ዘረባ። ኢንፋክት እዚኣ ካብ ናይ ኢብራሂም ዝርኤኽዋ እየ እምበር ንገዛእ ርእሰይ ኣይተሳተፍኩን ኣብኡ። እቲ ክልተ ክረአየካ ክእል እዩ። ኦኬ፣ ሳልሳይ እውን ክትግምት ትኽእል ማለት ሓደ ናይ ብሸነኽ ዓብደላ ክወፅእ ዝኽእል ኣሎ። ሓደ ብሸነኽ እቲ ካልእ ሸነኽ ንኣብነት ተስፋማርያም መልኣከ ቶቲል እዚኦም ከም ሓደ ዝረአዩ ነይሮም ሽዑ ብኦም ዝወፀ ክኸውን ይኽእል እዩ። ሳልሳይ ብሕሩይ ዝወፀ ክኸውን ይኽእል እዩ ኢለ ይግምት። ግን ብልክዕ ካብቲ ኣነ ዘሎኒ ሓበሬታዊ ዳርጋ ሓደ ናይቲ ኣብቲ ግዜ ዝነበረ ምስጢራዊ ሰልፊ ናይ ተሓኤ ሌቦር ፓርቲ ሊስታ ነይሩ። ናብኡ ንሕሩይ ኣይተነግሮን። ተነጊርዎ ማለት ኣብኡ ክኣቱ ከም ዘይብሉ፣ ኣብኡ ከም ዘይገበርዎ፣ ከም ዘየእትውዎ ኣብቲ ሊስታ ናቶም፣ ናይቲ ሌቦር ፓርቲ ሊስታ ማለት እዩ። ካልኣይ እቲኦም ዳሕራይ ሕሩይ ምስቶም ናሽናሊስትስ ኮይኑ ምስ በዓል እድሪስ ሓመድ ኣድም ገለ ሓደ ሊስታ ገለ ገይሮም ነይሮም። ኣትሊስት ክልተ ሊስታ ገለ ከም ዝብል እዩ ዘለኒ ሓበሬታ። ሕጂ ብዚኣ ክመፀካ፣ ምስኡ ከማን እቲ ግርጭታት ኣብ መሪሕነት ድሕሪኡ ከመይ ገይሩ ገፊሑ ድሕሪ 77 ከይኣተና ከለና ብዛዕባ እቲ ምስጢራዊ ሰልፊ ናይ ተጋድሎ ሓርነት ኤርትራ ሌቦር ፓርቲ ዝነበረ ኣፍልጦኻ እንታይ እዩ? ኣባል ዶ ነርካ ኣብኡ? መዓስ ኣባል ኮይንካ? ብዛዕባኡ ቁሩብ ተብራህኒ። እንታይ እዚ ስታይ እዚ ናይ ሌበር ፓርቲ ድሒርና ኢና ሰሚዕናዮ። ንኣብነት ኣነ ነፍሰይ ድሒረ ሰሚዐዮ ከም ዘሎ፣ ሶሪ፣ ሓምሳ ድሒርና ሰሚዕናዮ። ምስቲ መማህራን ምስ ኮና ይሕበረካ እዩ ማለት እዩ። ብዙሕ ኣፕሮች ዝገብረካ ሰብ ኣሎ፣ ክሕብረካ ይደሊ። ውዒሎም ሓዲሮም ከማን ናባና ክመፁ ከም ምዃኖም ከማን ንግምት ነርና ማለት እዩ። ማለት ካድር ስኩል እናመሃርናስ ኣባና ከይመፁስ ኣይክተርፉን እዮም ማለት እዩ። ሕጂ ኣጋጣሚ እቶም ኣብኡ ዝነበርና ገሊኦም ናይ ኣዲስ ኣበባ ክንከውን ንኽእል፣ ገሊኦም ኣስመራ ክንከውን ንኽእል፣ እቶም መማህራን ዝነበርና ገሌና። ኣብ መጀመርያ እቲ ውድድራት ንሪኦ ስለ ዝነበርና ማለት እዩ። ክንፈልጦ ኣለና ነቲ ውድብ ማለት መራሕቲ ሲ ክንፈልጦም ኣለና። በቲ ዝበሃል ንእከለ ምፅላእ ምፍታው ዘይኮነ ሲ ብተግባር ክንሪኦም ክንፍትኖ ኣለና። ብናትና ውልቃዊ ክስታይ ድማ መርገፅና ንሕዝ ማለት እዩ። ከም ኣብ ውልቀ ሰባት ይኹን ዋላ ምንቅስቃስ። እንተ ደኣ እቲ ፓርቲ ንምእታው ዓዲሙና ድማ ከም ኣባላት ክገብረና እንተኮይኑ ድማ ክንቅበሎ ግቡእ እዩ ኮይኑ ዝስምዐና። ፓርቲ እዩ፣ ዲሞክራቲክ ፓርቲ እዩ፣ ፀጋማዊ ፓርቲ እዩ ማለት እዩ። ኣብኡ ኮይንና ግዴና ምፅዋት ጥራሕ እዩ እቲ ዝሓተና ማለት እዩ፣ ነቲ ቅኑዕ መስመር ንምስዓብ። እዚ ብል ክሳይ ኦልረዲ እንታይ ሽሙ ኢልና ነርና ማለት እዩ። ድሕሪኡ ኣባል ኮይነ ተሓቲተ ማለት እዩ። ቶቲል እዩ ንዓይ ሓቲቱኒ ማለት እዩ። ሓቲቱኒ ሕቶ ሓቲተ፣ ሓንቲ ሕቶ ማለት እዩ። ዓብደላ ኣባል ፓርቲ ድዩ? እወ። እሞ እዚ ዝበሃል ብዙሕ ብዛዕባ ዝበሃል ብዛዕባ ዓብደላን ክልንሲ ከመይ ትርእዮ? ከም ፓርቲ፣ ከም ኣባል ፓርቲ ኢለ ኣይመለሸለይን ማለት እዩ። ወሳይ ገይሩ እንታይ ሽሙ ሓሊፍዋ ማለት እዩ። ድሕሪኡ ኣቲና 79 ድማ ጉባኤ ተገይሩ ማለት እዩ። ኣብቲ ጉባኤ ሓቲቶምኒ ኣባል ናይቲ ሴንትራል ኮሚቴ ንክኸውን ክምረፅ፣ ናብ ምርጫ ክኣቱ። ኣብ ሜዳ ድዩ ነይሩ እቲ ጉባኤ ናይ 79? ኣበይ? ኣብ ሜዳ ድዩ ነይሩ? ያ፣ ኣብ ሜዳ። ኣብ ሜዳ ናይ ወርሒ ከም ምዃኑ ኣይዝክሮን። ኣነ ፈፂመ ኣብ መሪሕነት ምምፃእ ገለን ኣይፈቱን እየ ነይረ ሓቂ፣ ካብ ብዙሕ ግዜ ማለት እዩ። ኣብየ ማለት እዩ። ኣብየ እቶም ብፍላይ ቀረባ ምሳይ ዝዘራረቡ ንመያየጥ ገለን ንተኣማምን ማለት እዩ። ኢሉ፣ ንስኻ ደሊኻ ኣይደሊኻ ሲ ብክርስቲያን ይኹን ብእስላም ይኹን ሪስፔክት ኣለካ ይብለኒ ማለት እዩ። ስለዚ ክትምረፅ ትኽእል ኢኻ፣ ኣትሊስት ካባና ከነእቱ ዓይነት እቲ እንታይ ሽሙ። መን እዩ ከምኡ ዝብለካ? ሓቲተ ኣይነግረካን፣ ግን ሓቲተ ኣይዝክርን ከማን ኢሉኒ ገለ ማለት እዩ። ኣሎ ብሂወቱ ባዕሉ ይምልሽ ይኸውን ተሰሚዑ። ሕጂ ብከምዚ ክርስቲያን እዩ ንሱ። ስለዚ ኣትሊስት ካብዞም ንሕና ሓደሽቲ ዝመፃናስ ክህሉ ፅቡቅ እዩ። ስለዚ ኢሉኒ ምስ ተመረፅኩ ኢንፋክት ቶቲል መፅዩ ልዕለ ኣምፂእካ ኢሉኒ። ኣነ 42 ኣምፂኡ ንሱ 40 ይመስለኒ። ሕጂ ፅቡቅ ነጥቢ ኣምፂኦም ተመሪፀ ማለት እዩ። በጋ እታ ዘይፈትዋ ንሳ ከቢድ እዩ። ኣብ መሪሕነት ድሕሪ መፂእካ ድማ ሓላፍነት ሒዝካ ክትመፅእ ማለት እዩ። ነቲ ስለዚ ምናልባት ካብቶም ሓደሽቲ ሓደ ኣርባዕተ ንኸውን ዝኣተና ቁሩብ ወጠምጠም ዝብል ነበርኩ ኣነ ክብል ይኽእል፣ ብዙሕ ገለገለ ሕቶታት ዘቕረብኩ ነይሩ ማለት እዩ። ዘካትዕን ዘዛረበን ማለት እዩ። እዚ ብከምዚ እዩ። ሕጂ እቲ ፓርቲ ከመይ ትርእዮ እዩ እቲ ሕቶ። ፓርቲ ብጣዕሚ ክኽበር ዘለዎ ፓርቲ እዩ እዚ ሰልፊ እዚ። እዚ ድሓር ዝተፈጥረ፣ ድሓር ዘጋጠሞ፣ ድሓር እንታይ ዝበለ ኣባላቱ ኣብ ክልተ ምኽፋሎም እዚታት ገዲፍና ንጀብሃ ጀብሃ ዝገበረ ፓርቲ እየ ዝብል ኣነ። ስነ ስርዓት ዝሓዘ፣ መደባት ክህልዋ፣ ንፁር ዝኾነ ውድባውን ሃገራውን ኣቃውማን ኣካይዳን መደባትን ንክህሉ ዝገበረ፣ ነቲ ኣብ መንጎ ተጋደልቲ ዝነበረ ዝኾነ ገለገለ ድሑር መንፈሳት ክንብሎ ንኽእል፣ ገሊኡ ሰኣን ምፍላጥ ዝግበር ዝነበረ ፍልልያት ይኹን፣ ብዓቢኡ ድማ እቲ ላዕልን ታሕትን፣ ላዕለዋይን ታሕተዋይን፣ እስላምን ክርስትያንን ኣብ ዝብል፣ ኣብዚ ነዚ ኣብ ምዝሓልን ኣብ ብሓባር ናይ ምቅላስ ባይታ ምፍጣርን ዓቢ ግደ ዝተፃወተ እዩ። ወላ ኣባላቱ ከማን ፍቱዋት እዮም ነይሮም፣ ብዙሓት ካብኡ ማለት እዩ። ኣብ ሜዳ ካብቲ ዝሰማዕክዎ ሓደ ግዜ ይንቀሳቐሱ እዮም ነይሮም ኣብ ሰራዊት። ሕጂ ንመን ሽሙ፣ ኣቡ ሸነብ መፂኦም ገሊኦም እዚ እኮ ካብቶም ዝንቀሳቐሱ ዘለዉ እዮም ዘለዉ እዩ ኢልዎ ማለት እዩ። ኣይና ኢልዎ ዓብደልቃድር ረመዳን፣ ስዉእ ዓብደልቃድር ረመዳን ማለት እዩ። እዚ ካብኣቶም ኢልዎ። እወ እሞ ንሕና ተጋጊና ኣለና፣ ንሶም እዮም ቅኑዓት ዘለዉ ማለት እዩ ማለት እዩ። እዚኣ ኣቡ ሸነብ ዝበላ ዘረባ እያ ማለት እዩ። ስለዚ ክሳብ ክንደይ ዋላ ኣብቶም ናይ ገዳይም ከማን እምነት ኣሕዲሮም ከም ዝነበሩ። ስለዚ እቲ ፓርቲ ሲ ዓቢ ዓቢ ግደ ተፃዊቱ ንጀብሃ ኣብቲ ዘሎ ዝነበራ ደረጃ ከብፅሓን ዘኹርዓ መደብ ዕዮታትን ኣካይዳን ክገብረላ ማለት እዩ። እቲ ድሓር ዝመፅእ ናይ ስልጣን ካብ ቅድም ሳይ እናበለ ዝመፀ ክኸውን ይኽእል እዩ። ፀኒሑ እዩ ቅድም ቀደም ናይ ባይቶ እንከሎ ድሓር ከምዚ እናበለ ዝመፀ ድሓር ኣርባዕተ ክፍልታት ድሓር እንታይ ዝነበረ ነይሩ እዩ። እቲ ውድድር ኣሎ። እዚ ድማ ዓቢ ጉድለት ዝነበረ ኣብ ጀብሃ ንሱ እዩ። እቲ ፍልልያት ብግቡእ ክካየድ ዘይምኽኣሉ፣ ብግቡእ ፍልልያት ተረዲእካ ፍታሕ ዘይምርካብ ድሓር ዘስዓበ ምናልባት ኣብ ካልእ ክጠቕሶ ንኸውን ማለት እዩ። ግን እቲ ፓርቲ ከምኡ እዩ። ድሓር ኣባላት ክእክብ ከሎ ግን ከምቲ ሓቂ እዩ። እብራሂም እንታይ ኢሉ ፅሒፉ? እዚ ከምዚ ፀጋማዊ ደኣ እምበር ጭው ዝበለ ማርክሲስት ሌኒኒስት ፓርቲ ኣይነበረን ኢሉ ማለት እዩ። ሓቂ እዩ። ድሕሪ ዋላ ውሽጢ ኣቲኻ ድሕሪ ሪኢኻዮ ማለት ማርክሲዝም ብስም ማርክሲዝም ሌኒኒዝም ትገብሮ ክስታይስ የለን። ተግባራዊ ዝኾነ ጉዳያት ኢኻ ትዘራረብን ትውስን ነርካ ማለት እዩ። ኣባላት ከ ከመይ ይኽተቡ ነይሮም ወይ ይምረፁ ነይሮም? ማርክሲስት ሌኒኒስት ክኸውን ኣለዎ ዓይነት ከምዚ ጭው ዝበለ ታሽሙ ኣይኮነን ነይሩ። ፀጋማይ ዝንባለ ዘለዎ ነቲ ፕሮግራም ዝኣምነሉ፣ ከምኡውን ነቲ ኣብ ሕብረተሰብና ዘሎ ኣብቲ ድሑር ባህልታትን ልማዳትን ኣብኡ ዘይተዓማጠቐ ማለት እዩ። ካብኡ ነፃ ዝኾነ ንዕኡ ክስታይ ክገብር ዝኽእል ኣብ ከምዚ ዝተመርኮሰ እቲ ምርጫ። ስለዚ ኣብቲ ኣብ 79 ዝነበረ ኣኼባ ክንደይ ዝኾኑ ሰባት ነይሮም? ምናልባት ኣብዚ እቶም ጉባኤኛታት ገለ 60 ኣቢልና ዶ ንኸውን? ገለ ምስምዕታት ክኸውን ይኽእል እዩ። ናብ 60 70 ምናልባት ክኸውን ይኽእል እዩ። ክንደይ መዓልቲ ፀኒሑ ገለ ምናልባት? ገለ ገለ ሰባት ክኣትዉ ዘይደለዩ ኣብቲ መሪሕነት ነይሮም፣ ከም በዓል ስዉእ መልኣከ ኣይደለየን ማለት እዩ። ስለዚ ከምኡ እዩ ነይሩ ማለት እዩ። እቲ ሪፕሬዘንታቲቭስ እዮም መፂኦም ካብ ኩሉ ካብ ሙሉእ ኤርትራ፣ ጀብሃ ዘላቶ ቦታ ሪፕሬዘንት ገይሮም እዮም መፂኦም ካብቲ ቀላያት ናይቲ ጉጅለታት ናይቲ ሰልፊ ማለት እዩ። ስለዚ እቲ ኣብ ግንባር ዘሎ ፍልልይ ይኹን ናይ ስልጣን ድዩ፣ ኣይ ሆፕ እዝን እዝን እዩ ክብለካ እንተዝኽእል ከማን ፅቡቕ ነይሩ። እቲ ብጣዕሚ ዝገርም ዝነበረ ንሱ እዩ ነይሩ ማለት እዩ። ካልእ ሕቶ እንተለካ መሪሕነት ዝነበረ ግርጭታት። እወ፣ ኣብኡ ካልእ እንተመፃና ዝሓይሽ ወላ ንምንታይ እዚ ናይ ፓርቲ ማለት እዩ። እቲ ኣብቲ ፓርቲ ትርእዮ ፍሉይ ግርጭት ወይ ከምዚ ኣብ ውሽጢ እቲ መሪሕነት ማለት እዩ ኣይትርእን ኢኻ ማለት እዩ። ሓንቲ ክትሪኣ ትኽእል እንታይ እያ? ወላ ኣብቲ ፓርቲ እቲ ጎብለልነት ናይ ዓብደላ ይርአየካ እዩ ማለት እዩ። ኣብ ደገ መዓት ዝዛረቡ ሰባት፣ ክንደይ ክስታይ ዝገብሩ ሰባት፣ ዓበይቲ ሰባት ኣብኣ ምስ ኣተዉ ካልኦት ሰባት ኢኻ ትርኢ ማለት እዩ። ምናልባት ክሓልፎም ኣይደልን እየ። ደፊሮም ኩሉ ግዜ ዝኾነ ክስታይ ዝገብሩ ሓደ ኢብራሂም መሓመድ ዓሊ፣ ካልኣይ መሓመድ ኑር ኣሕመድ እዩ። መሓመድ ኑር ኣሕመድ ርእይትኡ ከይሃበ ክሓልፍ ዘይደሊ እንታይ ሽሙ እዩ፣ ዝካታዕ ነይሩ ማለት እዩ። እዚኦም ዝክር ናይ ግድን ንሶም ጥራሕ ማለት ኣይኮነ፣ ግን ኣብ ናተይ ግዜ ዝተዓዘብክዎ ማለት እዩ። ስለዚ ኣብቲ ፓርቲ ከምዚ ናይ ስልጣን እንታይ ሽሙ ዘምፅኦ ክትዓትን ዝዝርገካ ዝኾነ ሃዋሁን ፈፂሙ ኣይነበረን ኣብ ሴንትራል ኮሚቴ። እቲ ኣብ ግንባር ዝርአ ግን ብኣባላት ፓርቲ እዩ ነይሩ። ኣባላት እዮም እቶም ዝገራጨው ዝነበሩ፣ ዝሰሓሓቡ ዝነበሩ፣ ተሽሙ ዝነበሩ ማለት እዩ። ዋና ካብቲ ዝገርመኒ፣ ኣነ ሕጂ ነታ መፅሓፍ ክፅሕፍ ከለኹ ብዛዕባ እቲ ናይ ሌበር ፓርቲ ፈቲነ ነይረ እኹል እንተ ኣምዝሎ ክረክብ፣ ካብቲ ዝረኸብክዎ ብ68 ገለ ከም ተመስረተ፣ ዳሕራይ ቀዳማይ ፋውንዲንግ ኮንግረስ ናቱ ብ74 ከም ዝነበረ፣ ኣብቲ ግዜ እቲ ከዓ እብራሂም መሓመድ ዓሊ ሰክሬታሪ ጀነራል ኮይኑ፣ ዓብደላ እድሪስ፣ ዑመር መሓመድ፣ ቶቲል፣ ሕሩይ ከዓ ፖሊት ቢሮ ሜምበርስ ከም ዝነበሩ፣ ዳሕራይ ኣብ 77 ኣሕመድ ናስር ሰክሬታሪ ጀነራል ኮይኑ፣ ኣዜም ንቶቲል ቀይርዎ። እቲ ሳልሳይ ዳርጋ መወዳእታን ዝነበረ እዩ። ኣብዚ ከምቲ ዝበልካዮ ኣብ መወዳእታ 79 ዝነበረ እዩ። ሽዑ ኣዜም ሰክሬታሪ ጀነራል ኮይኑ። ሕጂ ኣነ ካብቲ ዝገርመኒ፣ ኣነ እውን ኣባል ነይረ፣ ንሱ ካብ 77 እቲ ማሕበር ተምሃሮ ናይ LF ዝነበረ ክፍለ ኣለዎ ካብቲ ቅድም ሓደ ጀነራል ማሕበር ተምሃሮ እዩ ነይሩና፣ ኩሉ ዝጥቕልል ማለት እዩ። PLF ይኹኑ ELF ይኹኑ ገለ፣ ዳሕራይ ሬዞሉሽን ወሲዶም እቲ ማሕበር ናይ ELF በይኑ ክኸውን፣ ነዚ ከማን ኣይፈተናዮን ነርና ንሕና፣ ተቃዊምናዮ ነርና፣ ግን ከምኡ ወሲኑ እቲ መሪሕነት። ድሕሪኡ እየ ኣትየ ኣብቲ ግዜ እቲ 77 ማለት እዩ፣ ስጋብ 79፣ 80 ጀብሃ ኣብ ሜዳ ስጋብ ትኣቱ። ግን ሓደ ካብቲ ዝገርመኒ ኣነ ዝነበረ እቲ ብዛዕባ ዓብደላ እድሪስ ብዙሕ ከም ማለተይ ኣድሓርሓሪ እዩ፣ ሪኣክሽነሪ እዩ ገለ ኢሎም ሰብ ዝዛረቡ። At the same time ንሱ ኣብቲ ፖለት ቢሮ ሜምበር እዩ። ኣብ ደገ ካሊእ ይዛረቡ፣ ግን ከመይ ነይሩ እዚ ከምዚ ይፍጠር ቁሩብ ይገርመካ እዩ። ማለተይ ኣብቲ ደገ ገለ ትዛረብ፣ ኣብ ውሽጢ ኮንካ እቲ ፓርቲ ካሊእ ትዛረብ። ንሱ ስጋብ ሕጂ ውሱን መልሲ የብለይን። ምናልባት ብዛዕባኡ ገለ እትብሎ ነገር ኣሎ? እዚ ናይ ዓብደላ ካብቲ ንሱ ዝኾነ ሲ እቲ ብሰብ ተጋኒኑ ኣብ ልዕሊኡ ዝፈጠሮ ስታይ እሞ ናቱ ሪኣክሽን ዘምፅኦ ዝዓቢ ይመስለኒ ማለት እዩ። ኣብ ሜዳ ከለኹ ዓብደላ መፅኣፍ ነይሩ ናይ ገሊኦም ማለት እዩ። እቲ ከባቢ እቲ ቤት ፅሕፈታት ገለ ዘሎ ማለት እዩ። By the way እቲ ሰራዊትና ገጥ ዝበለ ፅቡቅ ስታይ ዝሓዘ ሰራዊት ከም ዘለና ኢና ንፈልጥ። መብዛሕትኡ ኣብ ቤት ፅሕፈታት እቲ ሃዋህው ዝፍጠር ዝነበረ ማለት እዩ። ሕጂ ንሓደ ሓቲተ ማለት እዩ። ዓብደላ፣ ዓብደላ፣ ዓብደላ ኣብዚሑ ነው። እስከ ንገረኒ እንታይ ገይሩ ዓብደላ ኢለ ማለት እዩ። ማለት ናተይ ግምት ክህልወኒ ይኽእል እዩ። ንምንታይ ክነቕፎ እንተኮይነ፣ ንምንታይ ነቕፎ? ወላ ሓንቲ ክነግረካ ከውፅእ ኣይከኣለን። ዘይከውን እንታይ ማለት እዩ። ሕጂ በቃ እቲ ነቲ ፕሮፓጋንዳ ሒዝካ ምዝርጋሕ ከማን ሓደ ስራሕ እዩ ነይሩ ማለት እዩ። ሓደ ንጀብሃ ክሃሲ ዝኽእል ዝነበረ ኣበሃህላ ተባሂሉ ዝተታሕዘ እዩ ዝመስል እምበር ምንቃፍ እንተኮይኑ ኩሎም ክንቀፉ ይኽእሉ እዮም እቶም ኣባላት ፈፃሚት በብናቶም ድሕሪ ከድካ ማለት እዩ። እቲ ሓቂ ድማ እንታይ ነይሩ? ጀብሃ 10,000 ዝኸውን ሰራዊት ክመፅኣ ከሎ ካብ ንኣሽቱ ጉጅለታት ነቒላ ማለት እዩ። ነዚ ክትቅበል ከላ በዓል ዓረምረም በዓል ከምዚ ዝነበሩሉ እዋናት ኢና ንፈልጥ ነይርና ማለት እዩ። 10,000 ዝኣክል ክመፅኣ ከሎ እሞ ድማ ከምቲ ኢብራሂም ጠቒስዎ ዘሎ እቲ ዝነበረ ኣብኡ መብዛሕትኡ ትምህርቲ ከማን ዘይቀሰመ ገሊኡ ኣናልፋቤት ዝኾነ ክኸውን ይኽእል። ከምታ መሰረት ሒዙ ዝነበረ ማለት እቶም ተጋደልቲ ገለ እቶም መራሕቲ እውን ንሱን ዓቕሚ እዮም ተዳልዮም ፀኒሖም ወይ ከካይዱ ፀኒሖም ማለት እዩ። እዚ ክመፆም ከሎ ናይ ግድን እዩ ሰንከልከል ክብሉ ማለት እዩ። ከመሓድርዎ ድዮም፣ በስታይ ቦታ ክዞም ኦርጋናይዝ ምግባር ድዩ፣ ስታይ ድዩ፣ እንታይ ነገራት ኣሎ፣ ከብልዕዎ ድዮም ስታይ ክብልዎ። እዚ ሕጂ ኣብ ከምዚ ክኣቱ ሲ ናቹራል እዩ። ሃንደበት ዝመፀ እዩ። ብሃንደበት ኣሽሓት ክሳብ 76 ደው ዝብል ኣብሉ ዝብል ኮይኑ ማለት እዩ። ኣብ ዓቕሚ ንላዕሊ ናይቲ ውድብ ኮይኑ ማለት እዩ። ሕጂ እዚ ኣብ ግምት ክኣቱ ኣለዎ ማለት እዩ። ክስታይ ሃንደበት ድሓር ከምዚ ዝበልና ኣብ ሻዕብያ ዝኣቱ ዝነበረ ኩሉ ምሁርን ገለመለ ኣብኡ ከይዱ ኢልና ኣብቶም ዝርካቦም ገለ ኣብዚ መፂኦም ማለት እዩ። ሕጂ ንኩሉ ኣብ መመደቡ ክተእትዎ ኣለካ፣ ኣብ ኩሉ ዓቕሙ ዕማም ኩሉ ብዙሕ ነገራት ትርኢ ማለት እዩ። ስለዚ ኣብኡ ኣብቲ እዋን ኣብቲ መጀመርያ ብፍላይ ፌል ገይሩ ክኸውን ይኽእል እዩ። ከም ምኽንያት ናይ መዕገርገሪ፣ ከም ምኽንያት ናይ ምርባፅ ክኸውን ይኽእል እዩ ማለት እዩ። ዋላ ድሒሩ ከማን፣ ዋላ ድሒሩ እውን ዘይተኣረመ ብሸነኸይ ክሪኦ ከለኹ ዘይተማዕበለ ሸነኻት እውን ነይሩ እዩ። ንኣብነት ወታደራዊ ቤት ፅሕፈት ምስ ወታደራዊ ቤት ፅሕፈት ናይ ሻዕብያ ነወዳድሮ ሕጂ። ኮንቱር ከማን ኣይነበረን። ኣነ ሲ ካርቶግራፊ እየ ተማሂረ፣ ካብቲ ዝተማሃርክዎ ሓደ ብካርቶግራፊ እዚ ክሳብ ንጅማ ኣጋሮ ዝበሃል ከይደ ሰሪሐ እየ ገለ ማለት ይረአየኒ ነይሩ። ኣታ ካርቶግራፊ ከማን ክትሰርሕ ምሓሸ ንብል ነይረ ማለት ኣይነበረን። ሞደርን ናይ ውግእ ኣድላይ ምድላዋት ሲ ኣይነበረን ማለት እዩ። ንፀጥታ ናይ ሚሊታሪ ፀጥታ ሲ ሙሉእ ዝኾነ ትሕዝቶ ዘለዎ ኩሉ ክርኢ ዝኽእል፣ ኩሉ ክስታይ ክቆፃፀር ዝኽእል፣ ንኩሉ ብቐሊሉ ክርእየሉ ዝኽእል እንታይ ሽሙ ዘይምንባሩ ኩሉ ግዜ ይስምዓኒ ነይሩ ማለት እዩ። ኣይ ምስዚ ኩሉ ሕጂ ገለገለ ፈላጣት ካብ ደርጊ ዝመፁ ይዝክር ኣብ ፎርቶ እንደ ዓመታት ገይሮም ኾኑ ዋላ እንደ ኮፍ ኢሎም እቲ ፍልጠቶም ከማን ኣይ እንታይ ሽሙ ይበሉ ወይ እዚ ጃሱስ ኢልካ ድላይካ ትገብሮ ወይ ድማ ስራሕ ካብ ኣፍልጦ ትልቃሕ ማለት እዩ፣ ትመሃር ማለት እዩ። ንምንታይ ናይ ኢትዮጵያ ክስታይ ሞደርን እዩ፣ ብዙሕ እንታይ ሽሙ ክህልዎም ናይ ግድን እዩ። ስለዚ ከምዚ ዝኣመሰለ ክንርኢ ከሎ ኩሎም ዋላ እንታይ ሽሞም ዋላ ፀጥትኦም ዋላ ዜናኦም ዋላ ገሊኦም ድሕሪ ርኢኻ ዜና ሕጂ ድሕሪ ርኢኻ ሲ ናህና ናይ ፕሮፓጋንዳ እንታይ ሽሙ ሙት ሙት ነይሩ። በዚ ክፍሊ ሙዚቃ ዝበሃል ቶፕ ዝኾነ ናይ ሙሉእ ኤርትራ፣ ባይ ዘ ወይ ኣነ ኣብ ንዑ የመሓድር እየ ነይረ ብላዕሊ ማለት እዩ። መንስዓይ ኣለዉ፣ የማነ ዮሃንስ ኣለዉ፣ ግን ኩሉ ግዜ ኣብ ምሕዳረ እዮም ነይሮም። ከመይ ዝመሰለ ክስታይ ዝነበሮ ኣይፍለጥን። ኣብ መወዳእታ ሓንቲ ካሴት ከይዳ ክትመፀ ተመሊኣ ዶ ኣይተመልአትን ከምዚታት ኮይኑ ማለት እዩ። ዋላ ሓንቲ ካሴት ታሽን ክትገብር ብቪድዮታት፣ ስእልታት፣ ፎቶግራፊስ፣ እዚ ኣነ ሓንሳብ ዘውፅኦ ዘለኹ ቶቲል ኣንድድዎ ኢሉ ዝሃበና እኮ ዶኪመንት ክፍሕትር ከለኹ ዝረኸብኩዎ እዩ። ዘውፅኦ ገሊኡ ገሊኡ ኣነ ዝሰኣልኩዎ እዩ። እንታይ ኣንድድዎ ተባሂሉ ግን ሽዑ? ኻላስ ክንወፅእ ከለና ጥርጥር ይብል ነይሩ። ዋላ ኣንድድዎ ዶኪመንት ኢልና ምግባር ኣብዩኒ ኻላስ። ሕጂ ክፍሕትር ጀሚረ ስእሊ ኢለ ከማን ኣይሓሰብኩን፣ ግን እንተ ገለስ ከትረኸብኩ ኢሉ። ሕጂ ስእልታት ብክሪስቲና ቢዮርክ ዝሰኣለቶ ማለት እዩ፣ ዝሰኣለቶ ስእልታት ኣለኒ፣ ሙሉእ ኩሉ ኣለኒ። ገሊኡ ፍልሖ በሊዕዎ ዝተቐዳደ ዘሎ ገለ። ሕጂ ድኹም፣ ዋላ ብኡ ድኹማት፣ ዋላ ብፀጥታ ድኹማት ኣይገበርናን ኣይጠቐምናሉን ነቲ ዝነበረና ሓይሊ። እዚ ድኽመት እዩ ዝርኢ፣ ብሰላም ክህበካ ኣይክእልን እዩ። ኣብ ልዕሊኡ ነንሕድሕዶም ይናቐቱ፣ ሰላም ክትረክብ ኣይትኽእልን ኢኻ ማለት እዩ። እቲ ፀገም ንሱ እዩ። እዚኣቶም ሓላፍነት ናይ ውድብ፣ ሓላፍነት ናይ ሃገር ሒዞም ዝኸዱ ዘለዉ ሰባት ንኩሉ ነገር ዝውስኑ ማለት እዩ። ነዚኣቶም ነቲ ዝነበሮም ግርጭት እንተዝነግሩና እኮ ድማ ወይ ንሓደ ፋስ ኣልዒልና ምስታይ ምገበርና። የለን፣ ሰምዖ የለን። እዚ እዩ እቲ ጉድለት ዝብል። ዋና ሕጂ ክሪኦ ከለኹ ናይ መፅሓፍ ኣንቢበ፣ ናይ ዓብደላ እድሪስ ዝፀሓፋ መፅሓፍ ኣላ፣ እብራሂም ቶቲ ዝፀሓፋ መፅሓፍ ኣላ፣ እብራሂም መሓመድ ዓሊ ዝፀሓፋ መፅሓፍ ኣላ። ስለዚ ሓደ ባላንስድ ዝኾነ ኣረኣእያ ክህልወካ ናይ ኩሎም ኣብ ግምት ዝእተወ እዩ። ሕጂ ክሪኦ ከለኹ እቲ ናይ ዓብደላ እድሪስ ኣብዚ መጨረሻ ከማን ንሱ እዩ ናይ ሰኪሪቲ ሓላፊ ናይቲ ፓርቲ ዝነበረ። ሜዳ ክትኣቱ ከላ ኣብ 81 105 ዝኾኑ ኣባላት ናይቲ ሌበር ፓርቲ ነይሮም እዮም ዝብል። እቲ ፓርቲ እውን ከምቲ ንስኻ ዝበልካዮ ብጣዕሚ ፅቡቕ ሮል ተፃዊቱ፣ ዋላ እብራሂም መሓመድ ዓሊ ከማን ኢልዎ ኣሎ፣ ዋላ ቶቲ ኢልዎ ኣሎ። ኣብቲ መጀመርታ ግዜያት ኣብቲ ቀዳማይ ሃገራዊ ጉባኤ ፕሮግራምስ ናይ ምውፃእ ገለ ብጣዕሚ ኩሎም ዳርጋ ይሰማምዑሉ እዮም። ክሪኦ ከለኹ ግን ሕጂ እብራሂም መሓመድ ዓሊ ንኣብነት ንዓብደላ እድሪስ እዩ ብዝያዳ ዝኸስስ፣ ንሱን ኢሳያስን እዮም እዚኣ ሃገር ኣጥፊኦማ ገለ ይብል። ቶቲል ክትርኢ ከለኻ ናይ ዓብደላ እድሪስ እዩ ዝኸስስ። ዓብደላ እድሪስ እውን ናቱ ርእይቶ ኣለዎ። ሕጂ ክርኢ ከለኹ ኣነ እቲ ንኣብነት ሓደ ውድብ እቲ ቀንዲ እቲ ፖለቲካዊ ኣካል ናቱ እዩ ማለት እዩ። እንድሕር እቲ ፖለቲካዊ ኣካል ናቱ ጥዑይ ኮይኑ እቲ ካልእ ኣካላት ናቱ ከማን ክጥዒ ይኽእል እዩ። ሕጂ ኣነ ብዓይነይ ክሪኦ ከለኹ እዚ እዩ ክብሎ ኣይክእልን እየ። ብሓቂ ብጣዕሚ ኣብ ናይ ምውንጃል ዓይነት ዝኣተወ ኮይኑ ይስምዓኒ። እዚ ምናልባት ዝያዳ ንታሪክ ገለ ንገድፎ። ግን ሕጂ ሓደ ካብቲ ዝገርመኒ ተጋድሎ ሓርነት ኤርትራ እቲ ቤዝ ናታ ኣብ በርካ እዩ። በርካ ሕጂ ጎልጎል እዩ፣ ሜዳ እዩ። ሚሊተሪ ሲ ኣብ ዝኾነ ግዜ ክኣልዩኻ ካብኡ ይኽእሉ እዮም ማለት እዩ። ኣብ ሳሕል ነይሩ ቅድም፣ ካብ ሳሕል ወፂኣ። ሕጂ እዚ ምናልባት ናይቲ ወተሃደራዊ ክፍሊ እዩ ክትብል ትኽእል፣ ፀገም እዩ ክትብል ትኽእል። ግን እቲ ፖለቲካዊ ሓይሊ እዩ ከዓ ነቲ ወተሃደራዊ ሓይሊ እንታይ ክኸውን ከም ዘሎ ከሪኦ ዘለዎ። ሕጂ እዚ ናይ ወያነን ናይ ሻዕብያን ወራር ኣብ ጀብሃ ክካየድ ከሎ ሽዑ ዳርጋ ብጣዕሚ ተዳኺሙ እዩ ነይሩ ማለት እዩ። ኣብ እቶም መሪሕነት ነነድሕዶም ዝወናጃጀሉሉ ዝነበሩ ግዜ ኮይኑ ይርድኣኒ። እሞ ከም ተጋድሎ ሓርነት ኤርትራ ዝነበረ እቲ ሚሊታሪ ስትራተጂ ዝኽተሎ ዝነበረ፣ እቲ ፖለቲካል ስትራተጂ ዝኽተሎ ዝነበረ ፀገማት ዝነበሮ ኮይኑ ይስምዓኒ ብኩሉ መዳይ ክሪኦ ከለኹ። እሞ ዳሕራይ ምናልባት ሓላፍነት ናይቲ ውድብ ምፍሻሉ ኣነ ንኩሎም እየ ዘሰክሙ፣ ንኩሎም እቶም መራሕቲ ኣብቲ ውድብ ዝነበሩ ንምንታይ ኣብኡ ከማን ክኣልይዎ ኣይከኣሉን። ኣብዚ እንታይ እንታይ ሪፍሌክሽንስ ኣለካ? ምናልባት ከመይ ገይሩ ውድብ ዋላ እቲ ሚሊተሪ ስትራተጂ ሪኢኻ ካብ ደንካልያ ሒዙ ኩሉ እዚ ዶባት ይሕሉ ገለ፣ ናይ ህዝባዊ ግንባር ፍሉጥ እዩ ነይሩ። ኣብቲ ሳሕል ዝያዳ ዓሪዱ ኣብቲ ዘድልዮ ከሎ ሎጂስቲክስ ሙቭ ገይሩ የጥቅዕ ነይሩ ማለት እዩ። ዝሓሸ ሚሊተሪ ስትራተጂ ነይርዎ። ሕጂ እቲ ምኽንያታት ንተጋድሎ ሓርነት ኤርትራ ንሜዳ ክትኣቱ ዝገበራሲ ከመይ ከመይ ትግምግሞ? ማለተይ ብሓፂሩ ገለ ክትሪኦ ከሎ። ፅቡቅ ኣለኻ። ከምኡ እንተዘይከውን ኣይምተደፋእናን ነርና፣ ኣይምተደፋእናን ነርና። እቲ መሪሕነት ብሓፂሩ ብቕዓት ኣይነበረን ጥራሕ ኢኻ ክትብል ትኽእል ማለት እዩ። ከመይ ማለት እዩ? ሓንቲ ጠቒስካያ ንስኻ ማለት እዩ። ባይ ዘ ወይ እቲ ተጋዳላይ እቲ ካድር ኣብቲ ደገ ወፂኡ ዘሎ ስርሑ ዝሰርሕ ነይሩ፣ ዝሰርሕ ነይሩ። እቲ ዝገርመካ ኣብቲ እዋን እቲ ተጋድሎ ሓርነት ኤርትራ ከም ኣብ ህዝቢ ከም ሰራዊት እቲ ዝሓሸ ግዜ ዝነበረትሉ እዩ። ሕማቕ ኣይነበረን። ኢንፋክት ኣብቲ ዝሓሸ እዋን ዝነበርናሉ ግዜ ኢና ተሃሪምና እየ ዝብል። ካብ ደንካልያ ጀሚርካ ማለት እዩ ክሳብ ባርካ እዚ 75፣ 76፣ 77 እዚታት ካድራትና ከይዶም ኣብ ህዝቢ ከዕግቡ፣ ሻዕብያ መፁ የዕግብዎም፣ ናህና መፁ ገለ። ኣብቲ እዋን እቲ ሰጥ ዝበለሉ ናይ ጀብሃ ፍሉጥ መሰረታት፣ ፍሉጥ ቦታታት፣ ፍሉጥ ህዝቢ ዝተታሕዘሉ፣ በቃ እቲ ዝሰፍሐ መሬት ሒዛ ኣላ ጀብሃ። ስለዚ ኣብቲ ኢኮኖሚካሊ ሽዑ ሓርኮትኮት ዝበልናሉ እዋን እዩ። ሶፋ ትሰርሕ ከም ዝነበረ ትፈልጥ ዲኻ? ጀብሃ ንሱዳን ትሸይጥ ነይራ። እንታይ ትሰርሕ ከም ዝነበረት እንታይ ኢልካ? ፎቴታት፣ መናብር ኩርሲ፣ ፎቴል ዝበሃል፣ ኣብዚ ሶፋ ኣብዚ ዓዲ ዝበሃል ማለት እዩ። እናሰርሐት ንክስታይ ክትሸይጥ ጀሚራ። ዘይቲ ምውፃእ ተጀሚሩ ነይሩ። ናይ ሽዳ ስራሕ ክጅመር ተባሂሉ ዓብዪ መደባት ዝነበረሉ እዋን፣ ራድዮ ዓባይ ተገዚኣ ፕሮፓጋንዳ ንክስታይን እንታይ ዝበለትሉ፣ ኩሉ እቲ መንፈስ ላዕሊ ዝነበረሉ እዋን እዩ። ፅቡቕ እዮም ረኺቦምና። ካብኣ እንተንሓልፍ ኣይምተነቕነቕና። ከም ፀላእቲ ዝሓሰብዋ ግዜ ሲ ኣብ ልክዕ ግዜ እዮም ሒዞምና፣ ንቅድሚት ክንውንጨፍ ኣብ ዝሓሰብናሉ እዋን ማለት እዩ። ስለዚ ሕማቕ ኣይነበርናን ኣብታ እዋን፣ ላዕሊ እዩ ነይሩ። ሰዓብነት ናይ ህዝቢ ፅቡቕ ዝነበረሉ እዋን እዩ ነይሩ ማለት እዩ። ንሳቶም ግን እንታይ ጉድለት ኣለዎም? ናይ መርሕነት ጉድለት ከም ዝነበረ ኣበይ ኢኻ ትርኢ? ሓደ ሰራዊት ፀላኢኡ እንታይ ከም ምዃኑ ሓደ መርሕነት ክፈልጥ ኣለዎ ማለት እዩ። ንፀላኢኡ ከፅንዕ ኣለዎ ማለት እዩ። ዕላማ ናይ ፀላኢኡ እንታይ እዩ? ዝመፅእ ፖሲቢሊቲስ ከ? እዚ ፀላኢ እዚ እንታይ ክገብር ይኽእል? እዚ እንተገበረ ከ ከመይ ንከላኸሎ ወይ ከመይ ኢልና ተዳሊና ንፀንሖ? እዚታት ኣይነበረን ማለት እዩ። ከም ዝበልካዮ ኣብ ጎልጎል ፃሕ ዝበለ ጎልጎል ድሕሪ ግንባርካ ክኸውን ኣይክእልን እዩ። ቀደም ሳሕል ገዲፎምሎም ወሪዶም ማለት እዩ፣ እቲ ስትራቴጂክ ዝኾነ ቦታታት ማለት እዩ። ደንካልያ ንበይኑ ዝተነፀለ ነይሩ። ህዝቢ የመሓድር፣ ጀብሃ ክስታያት ይሰርዕ፣ ስሩዕ እዩ ነይሩ እቲ ኣካይዳ ናይ ጀላቡን ናይ ገለን። ብተርታ እዮም፣ ከም ድላይካ ኣይነበረን። ሰሪዖምሎም ነቲ ህዝቢ ንግዶም የካይዱ፣ እቶት ከማን ዝርከበሉ ቦታታት ነይሩ ማለት እዩ። ስለዚ ፋሕ ኢሉ መጀመርያ። ካልኣይ ስትራተጂ ዘይምህላው፣ ሓደ ድሕሪ ግንባር ዝበሃል ክሳብ መወዳእታ ደው ትብለሉ ዘይምንባሩ። ሳልሳይ ዘይምፅናዕካ ማለት ንፀላኢኻ ዘይምፅናዕ ማለት እዩ። ኣብ ልዕሊኡ ዘይምፅናዕ ጥራሕ ኣይኮነን። ክኣትዉ ሎሚ 2000 ኣትዮም ንሳሕል ክበሃል እዝክር ኣነ። ካብ ፈፃሚ ሽማግለ ዝረኸብኩ ሓበሬታ ማለት እዩ። 2000 ወያነ ኣትዮም ይበሃሉ። ቀቅድሚ ምህራምና ማለት እዩ ይእከቡ ነይሮም። እንታይ ክገብሩ እሞ እንታይ ንግበር ዓይነት ኣይትብልን ማለት እዩ። ስለዚ ብዙሕ ነጥብታት ኣሎ። እቲ ዝለዓለ ግን እቲ መሪሕነት እቲ ዝነበሮ ፍልልይ እንታይ እዩ? ስልጣን ምሽ ደባስ ማለት እዩ ወይ ሓደ ካብ ሓደ እቲ ዓቕምታት ኣሎ። ዝተፈላለየ ዓቕሚ ዘይብሉ ስልጣን ድሕሪ ወጢሩ ሒዙካ ድማ ክትንቀሳቐስ እውን ኣይትኽእልን ኢኻ። ምናልባት ከምዚ ናይ ዓብደላ ዓይነት ማለት እዩ። ሞደርን ዝኾነ ኣሰራርሓን ኣተሓሳስባን ገለን ድሕሪ ዘይብሉ ኮይኑ ወይ ድማ ንሱ እንተመፂኡ ካልእ ዘነቓንቐኒ ክመፅእ ኢሉ ዝፈርሕ እንተኮይኑ ተንቀሳቐሰካ ኣይክእልን እዩ ማለት እዩ። ዝኾነ ኮይኑ እዞም ተጋራጨውቲ ዝነበሩ ሸነኻት ኮፍ ኢሎም ቀዳምነት ውድቦምን ሃገሮምን ሂቦም ኮፍ ኢሎም ክተዓረቑ ዘይምኽኣሎምን ክፈትሕዎ ዘይምኽኣሎምን እቲ ዝዓበየ ጉድለት ንሱ እዩ። በዚ ነቐፌታ ርእሲ ነቐፌታ ዝብል፣ በዚ ግን ሓርኮት ትበሃል ማለት እዩ። ስለዚ ኣብ መወዳእታ ተደፊእና ኣቲና ማለት እዩ። እቶም መጀመርያ ነቲ ውድብ ከልዕሉ ሓፍሓፍ ዝብሉ ዝነበሩን ዝመስሉ ዝነበሩን ድማ መጀመርያ ድማ ኣብ ሻዕብያ ከይዶም ማለት እዩ ድሕሪ ምውፃእና። ስለዚ ሲ እንድዒ ገለገለ ተረፈ እንተዘየሎ እቲ ጉድለት ኣነ ቀንዲ ቀንዲ እቲ ፓርቲ ባዕሉ ሲ ነቐፌታን ርእሰ ነቐፌታን ከም ቀዳማይ ክስታይ ዝወስድ እዩ። ስለዚ ኮፍ ኢልካ እዚ ናህና ክስታይ ነዚ ውድብ ይሃስዮ ኣሎ። ስለዚ ብሓደ ኮይንና ንሰርሓሉ መንገዲ፣ ፍልልያትና ውሽጢ ሒዝና ኣትሊስት ኣብ ሰራዊትን ኣብ ህዝብን ሓድነት ዝረአየሉ ሃዋሁ ክንፈጥር ዘይምባሎም ዓባይ ጉድለት ንሳ ኮይና ትስምዓኒ። ኣብቲ ናተይ ንእሽተይ ተመክሮ ዝነበረኒ ክሪኦ ከለኹ እቲ ፓርቲ ዳርጋ ኣብቲ መጨረሻ ግዜያት ማለት እዩ፣ ድሕሪ 77 78 ገለ ዳርጋ መእከቢ ናይ ኦፖርቹኒቲስ ኮይኑ ማለት ክብሎ ክሪኦ ክብሎ ክእል ሰብ ነናቱ ሰባት ክእቱ ይደሊ። ኣብኡ ኣነ ሕጂ ዘጋጠመኒ ፐርሰናሊ ካብቲ ማሕበር ተምሃሮ ኣርባዕተ ገለ ንኸውን ኢና መስለኒ መጀመርያ ተሓፂና ኣብቲ ፓርቲ ክንኣቱ። ሕጂ ምስ ነገሩኒስ እቲኦም ክልተ በቃ ኣሕዋት ናይ መራሕቲ ነይሩ። ወላ እቲ ክራይቴርያ ከማን ክቕበሎም ኣይክእልን። ኢንፋክት ሽዑ ግርማይ ነጋሽ እዩ ነይሩ። ኣነ ንዑ ፕሮቴስት ገይረ፣ እዚ ከምዚ ፅቡቅ ኣይኮነን፣ ገለ መለ ጌጋ እዩ ገለ ኢለዮ። ግን ሕጂ እንታይ ዝብሎ በካ እዩ ማለተይ ሙኣሽር ዊን ኣበይ ይኸይድ ኣሎ ገለ እቲ ትሬንድ ከሪአካ ይኽእል። ንሱ ብጣዕሚ ዘሕዝን እዩ። ቅድም ጠቂስካ ነርካ ግን ኣይሓዝኳን መስለኒ። ካብቲ ዘለና ሓበሬታ መልኣከ ኣብቲ ፓርቲ ኣይነበረን፣ ሓቀይ ድየ ወላ? ኣብ መሪሕነት ወይስ ኣብቲ መሪሕነት እዩ ዘይነበረ? ኣይደለየን። ክመፅእ ኣይደለየን። ክኣቱ ይደለየን። ኦኬ፣ ኦኬ፣ ኦኬ። ክምረፅ ኣይደለየን ኣብ ሴንትራል ኮሚቴ። ቆራረፅ ኣሎ ዋላ ደሓን ኣሎ? እዎ፣ ሕጂ ሰምዓካ ኣለኹ። ንኣብነት ሕጂ ኣነ ካብቲ ዝርኤኽዎ እዚ ዓብደላ እድሪስ ብወገኑ ዝብሎ ንሱ ንመልኣከ ተኽለን ንቶቲልን ንመን ኢኻ ትብሎ ናይ ወታደራዊ ክፍሊ ሓላፊ ዝነበረ፣ ከምዚ ሓምሻይ መስርዕ ምስ ናይ ሻዕብያ እንተ ኣምዝሎ ኮይኖም ኣብ ውሽጢ ሜዳ ሰርሑ ነይሮም ገለ ከምኡ ኢሉ እዩ ዝጠቕሶ። ንሶም እዮም ተስፋይ ተኽለ ኢሉ እዩ ዝጠቅስ ኣብቲ እንተ ኣምዝሎ ናቱ ማለት እዩ። ግን ከዓ ሓደ ከምቲ ዝበልክዎ ቨሪ ኦብጀክቲቭ ዝኾነ እንተ ኣምዝሎ ክንገብር ኣይ ቲንክ ናይ ኩሉ ሸነኻት ዘቕረብዎ፣ ግን ኣነ ብሓፈሻ ክሪኦ ከለኹ ብናተይ ግምት እቲ ፍሽለት ናይ መሪሕነት እዩ ብሓፈሻ ናይ ኩሎም ሓላፍነት እዩ። ሕጂ ናትካ ጉድለት እዩ እቲ ካልእ ከምዚ እናገበረ ከማን ስቕ ኢልካ ትሪኦ። ሕጂ ናቱ ዝኾነ ጉድለታት ብዙሕ ንኸፍል ኣለና ስጋብ ሕጂ ማለት እዩ። እሞ ኣብዚኣ ሎሚ ኣብዚኣ ክንዓፅዋ፣ ምናልባት ክትብሎ ትደሊ ነገራት እንተሎ ከይዓፀናዮ ከለና፣ ቁሩብቲ ናይ ሎሚ እቲ ናይ ድምፂ ገለ ዋላ እቲ ናይ ስእሊ ከማን ፅቡቕ የለን፣ ክሪኦ እየ ደሓን ዳሕራይ ክሰደልካ። ግን ምናልባት ክንዓፅዋ እዚኣ እንታይ ምበልካ? እንተተኻኢሉ ኣነ ኣብቲ ዝመፅእ ዘሎ ግዜ ካብ እቲ ተጋድሎ ሓርነት ኤርትራ ኣብ ሱዳን ዝኣተወትሉ ድሕሪኡ ዝነበረ ምዕባሌታት፣ እቲ መመቓላት ዝመፀ ብኸመይ ኣገባብ ነይሩ ገለ ዝብል ንክንርኢ ተስፋ ኣለኒ። ኣብዚኣ ሕጂ ምናልባት ነዚኣ ክትዓፅዋ ትብሎ ነገር እንተሎ። ኦኬ፣ ኣይ ሆፕ፣ ተስፋ ገብር ከም ክስማዕ፣ እዚ ኩሉ ተዛሪቡ ክስማዕ ተስፋ ገብር። እወ፣ ኣነ እንታይ ቀንዲ እቲ ብዛዕባ ተጋድሎ ሓርነት ኤርትራ ክትዛረብ ከለኻ እቲ ውድብ እቲ ሃገር እዩ ነይሩ። ሓደ ኣብ ተጋድሎ ሓርነት ኤርትራ ምዃን ምስ ኩሉ ህዝብኻ ኩሉ ትረኽበሉ፣ ባህሊ ድዩ ቋንቋ ድዩ ስታይ ድዩ ዝትረኽበሉ፣ እሞ ድማ ብዛዕባኡ ዘይትጋጮ ማለት እዩ። ኣነ ከም ትዕዝብተይ ማለት እዩ። ስለዚ ኩሉ ግዜ ምሉእ ኮይኑ እዩ ዝስምዓካ፣ ሃገር ሃገር እያ ኮይና ትስምዓካ ማለት እዩ። ማይክሮኮዝም፣ ዋና ሰማዕ ምሳኻ ኣብዚኣ ማይክሮኮዝም ናይ ኤርትራ፣ ንእሽተይ ናይ ኤርትራ ኤርትራ ምስሊ እያ ነይራ። ንእሽተይ መንግስቲ ድማ እያ ነይራ። ካልኣይ ካብቲ ምናልባት እዚ ውድብ እዚ ኣብ ህዝቢ ዘተኮረ እዩ ነይሩ። ኣብ ህዝቢ ዘተኮረ ነይሩ። ሕጂ ድሕሪ ሪኢኻ ስራሓቱ ኩሉ ንህዝቢ ናይ ቨትሪናሪ ሰርቪስ፣ እታ መኪና ናይ ሰርቪስ ናይ ቨትሪናሪ ካብ ሱዳን ንጋሽ ክትከይድ በረድ ከይመኸኸ ክትከይድ ስለ ዘለዋ ክልተ ግዜ ድያ ሰለስተ ግዜ ተገልቢጣ ኣላ፣ ብናህሪ ክኸዱ ማለት እዩ። እሞ ንህዝቢ ቬትሪናሪ ክትባት ንገለን ዝህቡ ማለት እዩ። ክሊኒካት ኣብ ዝተፈላለየ ቦታታት ክሳብ መወዳእታ ባዕሎም ሪስፖንሲብል ኮይኖም እቶም ቁሸታት፣ በዓል ባርካ ዘሎ ይኹን ገለ ባዕላቶም ጥራሕ ክንከይድ ኢና ክንገዝእ ኣፋውስ ኢሎም መኪና ጥራሕ ኢኻ ትሕግዞም፣ ከይዶም ዘድልዮም ንስታይ ዝገብሩ ማለት እዩ። ትምህርቲ እዚ ሕብረተሰባዊ ዘዳለዎ ክሳብ ሻድሻይ ይመስለኒ ብትግርኛ፣ ብዓረብኛ፣ ብእንግሊዝኛ ትምህርቲ፣ ሙሉእ ትምህርቲ ዝወሃበሉ መፅሓፍቲ ዝተዳለወ። ኢብራሂም መሓመድ ዓሊ ዝጀመሮ ሕብረተሰባዊ፣ ነቶም ኣብ መታሕት ዘለዉ፣ ንኣብነት ኣብ በዓል ሳሕል ገለ ዘለዉ፣ መጀመርያ የመፁ ቆልዑ ንኣሽቱ ይመሃሩ፣ እዚኣቶም ይኸዱ፣ ኣብኡ ይምህሩ፣ ካልኦት ይሰዱ፣ ይመሃሩ። እቲኦም ዝኸዱ መጀመርያ ተመሊሶም ካልኣይ ይመሃሩ፣ ካልኣይ ክፍሊ። ከምዚ ዓይነት ትምህርቲ ጀሚሩ ነይሩ ማለት እዩ። ነንሕድሕዱ ዝመሃረረሉ ስታይ ጀሚሩ ማለት እዩ። ብንግዲ ድዩ ብስታይ ንሕብረተሰብ ነፃ ገዲፉ ከም ድላዩ ሱዳን ንክኣቱ ስታይ ንግዱ ንክካይድ ዝገብር ዝነበረ ውድብ እዩ። ኮኦፐራቲቭስ ነይሩ። ከይዱ ናብ ህዝቢ ከመይ ገይሮም ብሓባር ኮይኖም ከፍርዩ ከም ዝኽእሉ ገለገለ ሓገዛት ብትራክተራት ድዩ ገለ እናተዋህቦም ገለ እናበሎም ማለት እዩ። ናይ መሬት ምድልዳል እውን ተገይሩ ብድሌት ህዝቢ ብተሳትፎ ናይ ህዝቢ ዝተገብረሉ ስታይ እዩ ማለት እዩ። ምምሕዳር ናይ ህዝቢ ድሕሪ ርኢኻ ድላይካ መፂእካ ከም ዝግበር ዘይኮነስ ሓሙሽተ ሽማግለ ዘላታ ባዕላ ፈሪዳ ገለ መሬት ትኸይድ ምምሕዳር ክትሪኦ ከለካ ንእሽተይ መንግስቲ ንናይ መፃኢ ኤርትራ ኣሰር ዘትሓዘት ውድብ እያ ነይራ። ሰራዊት ግቡእ ዝገብር ዝቃለስ ተባዕ ሰራዊትን ጅግና ሰራዊትን ዝነበራ፣ ከምዚ ኣብ ከምዚ ምብፃሕ ናይ ብሓቂ ፍሽለት ወይ ክሳራ ናይ ህዝቢ ኤርትራ እዩ። ንሕና ጥራሕ ኣይኮናን ከሲርና ከም ኣባላት እቲ ሕልምናን እቲ ስታይናን ፃዕርናን እቶም ኣባላታ ማለት እዩ። እቲ ህዝቢ ካብቲ ዝረኽቦ ዝነበረ ኣኽብሮትን ሓገዛትን ትምህርትን በኺሩ እዩ። እናተኣርየ ዝውሰድ ነይሩ ድሕሪ እቲ እሙን ዝተባሃለ እንታይ ይገብር ነይሩ። ስለዚ እቲ ውድብ ኣነ ሕጂ ከምቲ ብዙሓት ንውድቦም ኣብ ሓፍሓፍ ንምብሉ እሱ እዩ ግን እቲ ሪያሊቲ ነይሩ። ምስ ኩሉ ጉድለታት፣ ምስ ኩሉ ዕንቅፋታት፣ ምስ ኩሉ ግን እዚ ይኸይድ ነይሩ። ሕርሻ ጀሚሩ ነይሩ። ሕርሻ ብዓብዩ ይሕረስ ግን ዘይተገብረ እውን ነይሩ። ንኣብነት እዚ ወርቂ ሕጂ ዝዛረብሉ ዘለዉ ኣቦይ ሚካኤል ዝበሃሉ ምስ ጥልያን ዝሰርሑ ዝነበሩ ሰብኣይ ወርቂ ኣበይ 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 ከም ዘሎ ከይዶም ኮለል ኢሎም ይሕብሩ ነይሮም። እዎ ዝከረኒ ናይ ጂኦሎጂ ክፍሊ ነይሩ ንሶም ነይሮማ ካልኦት ምሁራት ናይ ጂኦሎጂ ከዓ ምስኦም ኣትዮም ነይሮም። ብፍላይ እዞም ኣቦይ ሚካኤል ሲ ኩሉ ፈልጥዎ እዮም ነይሮም። ንኣብነት ከምኡ ክንገብር ንኽእል ነርና ማለት እዩ። ኢኮኖሚ ናይቲ ውድብ ሓፍ ንምባልን ከምዝን ማለት እዩ። ግን እቲ ብቕዓት ኣይነበረን። እሳ እታ ናይ መሪሕነት ስታይል እዚ ከማን ብድፍኢታት እቲ ኣብ ዝተፈላለየ ቤት ፅሕፈት ዘለዎ ኣነ ዘለኽዎ ኣነ ዝመስለኒ ክገብር ዕድል ነይሩኒ ማለት እዩ። ሓደ ካብዞም ኣብ ኢትዮጵያ ተታሒዞም ዝኸዱ ብስታይ ክዛረብ ከሎ ብራድዮ ኢትዮጵያ ክዛረብ ከሎ ኣብኣ ከሎ ገሊፅና ማለት እዩ። ንሻዕብያ ከም ዘለዋ ገሊፅዋ፣ ንጀብሃ ከም ዘለዋ ገሊፅዋ ማለት እዩ። እንታይ እያ ካብታ ዝበላ ሓንቲ ጀብሃ ኢሉ ትሽዓተ ቤት ፅሕፈታት ኣለዋ፣ ትሽዓተ ውድባት እየን ኢልዋ ማለት እዩ። It was not centralized ዓይነት እንታይ ሽሙ ትሽዓተ ውድባት እየን። ነፍሲ ወከፍ ውድብ ብድላ ብድላ ትኸይድ። ከምኡ እዩ ነይሩ ድማ። ንፉዓት ኣባላት እንተለውካ ስታይ ክሪኤቲቭ ዝኾኑ ትምህርቲ ዘለዎም ገለ ዘበግስዎ ክኸይድ ይኽእል እዩ። እዚ እዩ እቲ ሕምቀትና ማለት እዩ። ኣብ ክንዲ ኦርጋናይዝድ ዝኾነ ካብ መሪሕነት ዝመፀ ስታይ ዝኾነ ማለት እዩ። እቶም መራሕቲ ድሕሪ ቪዥን ኣለዎም ኮይኑ ናይታ ኣባል ሓላፊ ቤት ፅሕፈት ከካይዶ ይኽእል ዝኽልክሎ የለን። ንሱ እዩ እቲ ፅቡቑ። እቲ ሕማቑ ድማ ብሓባር ኮይኑ ስታይ ዝብል ዳርጋ ብዙሕ ኣይነበረን ክትብል ትኽእል ማለት እዩ። ስለዚ ኣብ መፃኢ ክንራኸብ እንተኾይና ተስፋ ገብር። ዝበልክዎ ድማ ስታይ ይበልኩ ንኸውን። ክሪኦ ቸገረ ክሰደልካ እየ። ግን ኣብዚኣ ምናልባት ኣነ ክምልኣ ዝደሊ እዚ ሎሚ ንሪኦ ዘለና ስርዓት ብኢሳያስ ዓብላልነት ዝኸደ እቲ ተጋድሎ ሓርነት ኤርትራ ኣብ ሜዳ እንተዝህሉ ነይሩ ስጋብ ሕጂ እዚ ከምዚ ኣብ ደረጃ ዝበፃሕና ነርና ዝብል ግምት እዩ ዘለና። እሞ የቐንየለይ ብጣዕሚ። ነዛ ናይ ሎሚ ቸክ ክገብራ እየ እሞ ክሰደልካ እየ። ኳሊቲ ናታ ቁሩብ ኣሰኪፍኒ፣ ከምቲ ናይ ቀዳማይ የላን፣ ግን ቸክ ገብራ ክሰደልካ እየ ሕጂ ቸክ ገይረ ገለ። የቐኔለይ ብጣዕሚ ግዜኻ ኣብዚ ምሳና ንተመክሮኻ ንኩሉ ህዝቢ ኤርትራ ንክካፈሎ ንክሰምዖ ዕድል ስለ ዝሃብካኒ የቐኔለይ። ቴንኪዩ፣ የቐኔለይ። ኣነ ከዓ ኣብዚ ብክብሪ ዝዓደምካኒ የቐኔለይ ክብለካ ፈቱ።